ተኸታተልትና፣ ኣብ ሰዓት እዚ ዳርጋ ፍርቂ መዓልቲ ኮይኑ ኣሎ። ኣብ ግንባር ጊንዳዕ ድፋዕ እንዳ ሓረስታይ ኢና ንርከብ ዘለና። እዚኣ ቦታ እዚ ን15 ዋርሕ ወይ ከዓ ንዓመትን 3 ወርሕን ካብ ለካቲት 1990 ክሳብ እዋን ናጽነት 1991 ግንቦት 24 ማለት እዩ፣ ምርብራብ ምስ ስርዓት ደርጊ ዝካየደሉ ዝነበረ ከባቢ እዩ። ኣዝዩ ሰፊሕ ግንባር እዩ። ኣብ ነፍሲ ወከፍ ከዓ ዝተጨቃጨቀ ብክልቲኡ ወገን ማለት እዩ፣ ብሰራዊት ጸላእን ብሰራዊት ወገንን። ኣብዚ ንሪኦ ዘለና ከባቢ ድማ ኣዝዩ ሰፊሕ ግንባር እኳ እንተኾነ ጻዕቂ ሰራዊት ዝነበሮ እዩ ብክልቲኡ ወገን። ብፍላይ ብሰራዊት ደርጊ ዝነበረ ብዓሰርተታት ኣሽሓት ዝግመት ሰራዊት እዩ ናብዚ ሰሙናዊ ወይ መዓልታዊ ዝወርድ ዝነበረ። ተጋዳላይ ከዓ ምጽዋዕ ኣብ 1990 ኣብ ለካቲት ምስ ሓረራ ንሳ ንኸይድፈር ተኾይኑ እዚ ግንባር እዚ ክሕሎ ነይርዎ ማለት እዩ። ተቐዳዲሙ ህዝባዊ ግንባር ነዚ ከባቢ ሒዙ ዓሪድሉ ማለት እዩ። ገሊኡ ገዛእ ቦታ እዩ፣ ገሊኡ ከዓ ጸላኢ ሒዝዎ ዝነበረ ገዛእ ቦታታት እዩ። ሕጂ ንሕና ካብ ከተማ ጊንዳዕ ዳርጋ ናይ ሰዓትን ፈረቓን ወይ 2 ሰዓት ይኸውን ኢና ነዚ ጎቦታት ጣሕሲስና ኣቲናዮ ዘለና። ሕጂ ጫካ እዩ ኮይኑ ዘሎ፣ እቲ ቀደም ግን ዝባደመ እዩ፣ ላጻይ መሬት እዩ ነይሩ። ድፋዕ በእማን ዘይኮይኑ እውን ብከቢድቲ ኣጉናድ ይኹን ኣግራብ እውን ኣይትርእየሉን ኢኻ ከም ናይ ሳሕል። ዝተጨቃጨቀ እዩ። ዳርጋ ገሊኡ እውን ናይ ጸላእን ናይ ወገንን ክትሪኦ ከለኻ ናይ 30 ናይ 20 ሜትሮ እዩ ዘሎ። ብፍላይ በዚ ወገን እዚ ሕጂ ተሪኤ ምናልባት ብጸጋማይ ኢደይ ዘሎ ክልተ ከውሕታት ኣለዋ። እታ ላዕለወይቲ ከውሒ ጸላእ ዝነበራ ክትከውን ከላ፣ እታ ታሕተወይቲ ከውሒ ድማ ወገን ወይ ተጋደልቲ ህዝባዊ ግንባር ዝነበርዋ እዮም። ስለዚ እዚ ክንሪኦ ዝጸናሕና ማለት እዩ፣ ኣብዚ እቲ ተቐራረበ ኣብነት ኢና ንወስድ ዘለና። ካብዚ ትሒዙ ከዓ ስጋዕ ላዕሊ ማለት እዩ። በዚ እውን ንታሕቲ ይዕሪ ይወርድ፣ ነናቱ ኣስማት ከዓ ኣለዎ ማለት እዩ። ኣብዛ ዘለናያ ግን ሕጂ ሓንቲ ሓይሊ ዝነበረት እያ። እዛ ሓይሊ እዚኣ ከዓ ድፋዕ እንዳ ሓረስታ እያ ትበሃል። ኣርባዕተ ተጋደልቲ ሒዞምና ናብዚ ደይቦም ኣለዉ። ገዳይም ተጋደልቲ እዮም። ንዓመትን ከምዚ ክንብሎ ዝጸናሕና 3 ዋርሕን ድማ ኣብዚኣ ዓሪዶም ዝነበሩ፣ ምስ ጸላኢ ዝተረጋረጉ፣ ብጾቶም ኣብዚ በጃ ሃገር ዝሓለፉ፣ ብዓይኖም ዝረኣዩ፣ ዘዋግኡን ዝተዋግኡን እዮም። ሎሚ ሒዞምና ኣብዚ መጺኦም ኣለዉ። ምስኦም ዕላል ከነካይድ ኢና። ፈለማ መራሒ ሓይሊ ናይታ ኣብዚ ዝነበረት ሓይሊ ዝነበረ እንዳ ሓረስታይ ዝነበረት ምሳና ኣሎ። ስሙ፣ እቲ ሓይሊ እንታይ ከም ትበሃል ኩሉ ክነግረና እዩ። መዓስ እውን ኣብዚ ከም ዝዓረዱ። እስከ በል ናባኻ ኢና። ወዲ ቀሺ፣ ሙሉእ ሽምካ ንገረና፣ ብወዲ ቀሺ ኢና ንፈልጠካ። ሙሉእ ሽመይ ሌተናል ኮሎኔል ስዩም ተስፋ ይበሃል። ሕራይ፣ እታ ኣሃዱኻ ዝነበረቶ እንታይ ኣሃዱ እንታይ ትበሃል? እንዳ ክንደይ ክፍለ ሰራዊት ኢኹም ነርኩም ኣብዚ? ኩላ ንገረና። ብዛዕባ እዚኣ ስላሌና ዓመትን ፈረቓንሲ ዳርጋ ወዲ ዓዲኻ ኮይንካ ነርካ ዓመትን 3 ወርሕን ኣብዚ። እቲ ኣሃዱና ክፍለ ሰራዊት 61 እዩ ዝበሃል፣ ብርጌድና 13፣ በጠሎንና ሳልሰይቲ በጠሎኒ፣ ሓይልና ከዓ ካልኣይቲ ሓይሊ። ኣረ ወዲ ቀሺ፣ እስከ እቲ ኩነታት መዓስ ኢኹም ኣብዚ ዓሪድኩም? ብፍላይ ከዓ እስኻ እቲ ክሳብ ኣብዚ ዝነበርካሉ እዋን ከመይ ነይሩ እቲ ኩነታት? ኩሉ ንገረና። ካበይ ተበጊስኩም ኢኹም ኣብዚ ዓሪድኩም? ኣብዚ ምስ ዓረድኩም ከ ከመይ ነይሩ እቲ ምርብራብ? ኣዝዩ ከቢድ እዩ ዝበሃል ኣብዚ፣ ምኽንያቱ ንምጽዋዕ ሓራ ካብ ምግባርሲ ኣብ ምርብራብ ንዓኣ ንምሕላው ኣብ ዝተገብረ ግንባር ጊንዳዕ ዝተኻየደ ውግእ ዝተኸፍለ መስዋእቲ ይበዝሕ ዝብል እውን ስለ ዘሎ፣ እስከ ከመይ ከም ዝነበረ ንገረና። ካበይ ናበይ ኢኹም ናብዚኣ ዓሪድኩም መጀመርያ? መጀመርያ እቲ ውድብ ባጽዕ ንምሓዝ ተበግሶ ምስ ወሰደ፣ ንሕና ብከባቢ ሰሜናዊ ባሕሪ ጸላኢ ክገብሮ ዝኽእል ምንቅስቓሳት ንምዕጋት ኢና ብኡ ኢና ተሳቲፍና። ባጽዕ ምስ ተታሕዘ፣ ባጽዕ ኣዝዩ ኣገዳሲ ነገር እዩ ንደርግ ብርግጽ። ምኽንያቱ መንግስቱ ባዕሉ እውን ባጽዕ ምሓዝ ማለት ካልኣይ ኣብዮታዊ ሰራዊት ብክሳዱ ምሕናቕ ማለት እዩ ኢሉ ዝባኑ ቆሊዑ ኣብ ማስ ሜድያ ዝተዛረበሉ ውግእ እዩ ነይሩ። ብርግጽ ከዓ እቲ ሓቂ ንሱ እዩ። ሕጂ ነዚ ብክሳዱ ዝተሓነቐሉ ካልኣይ ኣብዮታዊ ሰራዊት ከድሕን ደርግ ስለ ዝነበሮ፣ ነዚ ቦታታት እዚ ክፍንጥስ፣ በዚ ቦታታት እዚ ፈንጢሱ ናብዚ ጎላጉል እዚ ክወርድ፣ ባጽዕ ብኡ መጠን ከድሕን እዩ እቲ ቀንዲ ውጥኑ። ክንዲ ዝኾነ ኣሎን ዘየሎን ሰራዊት ኣብዚ ሃገር ዝነበረ ይኹን ዋላ ካብ ካልእ ርሑቕ ቦታታት እናምፀአ ናብዚ ቦታታት እዚ ክዋጋእ እዩ መሪፁ። ካብቲ ዝነበርናዮ ቦታ ባፅዕ ምስ ተታሕዘ ተኺልና ናብዚ ኢና ንመፅእ። እቲ ዕለቱ ሕጂ ብርግፅ ኣይዝክሮን፣ ግን ከቢድ ውግእ ከቢድ ኲናት ስለ ዝነበረ ሰነድ ትሑዝ ክኸውን ስለ ዝኽእል ካብ ሰነድ እውን ስለ ደይሰኣን እቲ ዕለት ክንድዚ እዩ ነይሩ ክንብል ኣይንኽእል ኢና። ንሕና ከዓ ከም ኣካል ናይቲ ዝተወስደ ተበግሶ ንኣሃዱን ኣብዚ መፂና ማለት እዩ። እዚ ቦታ እዚ ብጥቕልሉ ከም ሽም እንዳ እዚ ሕጂ እንዳ ሓረስታይ ተባሂሉ ዝዝረበሉ ዘሎ ፈረሰጊድ ይበሃል። ብጥቕልሉ እዚ ቦታ ዘለናዮ ብኣፀዋውዓ ናይቲ ህዝቢ ማለት እዩ። እዛ እንዳ ሓረስታይ ስለምንታይ እንዳ ሓረስታይ ተባሂላ እንድሕር ኮይኑ ግን እታ እንዳ ሓረስታይ መፀውዒ ኮድ ናይ ሬድዮ ናይቲ ሓይሊ እያ ነይራ። በዚኣ እያ እታ ሽም ለጊባታ። ሕጂ ኩሉ ሰብ ዳርጋ ፈረሰጊድ ምባል ረሲዑ እንዳ ሓረስታይ ትበሃል እዛ ከባቢ ማለት እዩ። ሓረስታይ ንስኻ ዲኻ ነርካ ሽዑ? ኣነ እየ ሓረስታይ ነይረ። መፀውዒ ኮድ ናይቲ ሓይለይ። ተፀዊዓ እዛ ድፋዕ ማለት እዚ ድፋዕ በታ ኮድ ናይቲ ሓይሊ እያ ተፀዊዓ ማለት እዩ። ኣብዚ እንታይ ዓይነት ኲናት እዩ ተኻይዱ ኢልና ክንዛረብ እንድሕር ኮይና ኣዝዩ መሪር ኲናት። ምኽንያቱ ነቲ ቀዲምና ክንዛረበሉ ዝፀናሕና ፀላኢ ንባፅዕ ከድሕን እንተኾይኑ ነዚ ክሰብር ክኽእል ኣለዎ። ነዚ ክሰብር ከዓ ኣሎን ዘይብሉን ሓይሊ ኩሉ ተጠቒሙ በዚ ቦታታት እዚ ክመፅእ ኣለዎ። ነዚ ቦታ እዚ መጀመርያ ዝመረፆ ነዚ ቦታ እዚ እዩ ፀላኢ። ምኽንያቱ እዚ ቦታ እዚ ኣዝዩ ተሃዋሲ፣ ነዛ ቦታ እዚኣ እንድሕር ሰይሩ ዝድሕሪና ዘሎ ጎላጉል ኢና ንወርድ ማለት እዩ። ናብዚ ጎላጉል እዚ እንድሕር ወዲድና ከዓ ፀላኢ ብናይ መካናይዜሽን ሓይሉ ካባና ፀብለል ዝበለ እዩ ብኩሉ መለክዒታቱ። ኣብ ኣፅዋር። ኣብ ኣፅዋር፣ ኣብ ነፈርቲ፣ ብሰብ እንተኾንካ እውን ዓይነት ገዲፍካ ብብዝሒ ካባና ፀብለል ዝበለ ስለ ዝነበረ ነዚ ቦታ እዚ ክሰብሮ ክኽእል ኣለዎ። እሱ ነዚ ቦታ እዚ ክሰብር፣ ንሕና ነዚ ቦታ እዚ ክንከላኸል ከዓ ኣብዚ ከቢድ ውግእ ተኻይዱ ማለት እዩ። ሕጂ ከቢድ ውግእ እንዲና ንብሎ ዘለና። ዋላ ናይ ሓንቲ መዓልቲ እውን ከባድ ውግእ ትብሎ ኢኻ። 10 መዓልቲ ተዋጊእኻ እውን ከቢድ ውግእ ትብሎ ኢኻ። እዚ ኸዓ ናይ ዓመትን ሰለስተ ዋርሕን ዝነበረ እዩ። ምናልባት ከም ዝሰማዕኽዎ ደሓር ተወጊእኻ ንሕክምና ከይድካ ነርካ። ግን ክሳብ እቲ እስኻ ዝነበርካሉ ብዚ እቲ ከቢድ ትብሎ ዘለኻ ከመይ እስከ ክብደቱ ንገረና። ንኣብነት መዓልታዊ ድዩ እቲ ውግእ ዝካየድ ነይሩ? ካበይ ናበይ እቲ ርሕቐት፣ እቲ መስዋእቲ፣ ብወገን ጸላኢ እውን ዝሃልቆ ዝነበረ? ምኽንያቱ ኣእላፍ ሰራዊት እዩ ዝኣቱ ነይሩ። እንታይ ይግበር ነይሩ? እንተኽኢልካሲ ተረኣኻና እውን ካብዚኣ ናብዚኣ ንኣብነት ክንድዚ ዝኸውን ንመዓልቲ እውን ክንደይ ግዜ ኲናት ይካየድ ወይ ሰሙናዊ ድዩ ዝካየድ ነይሩ? እቲ ዕረፍቲ ዘይህብ ከቢድ እዩ ክንብል ከለና ከቢድ ንኹሉ እያ ትገልጽ እሞ እታ ክብደት ንገረና እስከ። ሕጂ ብመዓልታት ዕረፍቲ ነይሩ ክትብሎ ኣይትኽእልን ኢኻ ክሳብ ዝተወሰነ ግዜ። ብፍላይ ናይ ሰለስተ መዓልቲ ኣብዚ ቦታ እዚ ኣዝዩ ከቢድ ውግእ ገይሩ። ሰለስተ መዓልቲ ምቁራጽ ዘይብሉ። ሕጂ እዚ ኮፍ ኢልና ትሪኦ ዘለኻ እዚ እማን ተፋናጭሩ ትሪኦ ዘለኻ እዚ ሕጂ ምስ ግዜ ስለ ዝሃሰሰ ድሕሪ 30 ዓመት ከባቢ ንምለሶ ስለ ዘለና እምበር 31 ዓመት ወሎ። ንምለሶ ስለ ዘለና እምበር ኣብዚ ዘለናዮ ቦታ እዚ ቦምባ ዘይወደቆ መሬት የለን። ቦምባ ዘይወደቆ መሬት የለን ብመሰረቱ። እዚ ሕጂ ዘለናዮ ዱር ተቐይሩ ንሪኦ ኣለና እምበር ዝሕረስ ግራውቲ እዩ ነይሩ። ክትረግጾ ከለኻ ከም ሕሩስ ይውሕጠካ እዩ ነይሩ፣ ብቦምባ ተፋሒሩ ማለት እዩ። ሕጂ ጣሻ እዩ ኮይኑ ዘሎ። ሕጂ ብኡ መጠን ዓቁኖ ዋላ እቲ ሰብ እውን ከመይ ገይሩ ተሪፉ ካብ ዝኾነ ስድሪ ዘይትኸውን ዘይተረፈት ቦምባ ዘይዓደዎ መሬት እናሃለዎ እንከሎስ ፍጡር ኣዳም ኣብዚ ከመይ ገይሩ ተሪፉ ኢልካ ክትሓስብ ብጣዕሚ እዩ ዝገርም። ዋላ ሕጂ እዩ ትገርመኒ። ከመይ ኢሉ እቲ ሰብ ወፂኡ? እቲ ዓቕሚ 69 ዓቕሚ ሒዙ ሓይሉ ኣትዩ ብዚ። እቲ ሓይልኹም። እቲ ሓይልና 69 ነይሩ ኣብዚ ክኣቱ ከሎ። ካብ 69 ኣብ ውሽጢ ሰለስተ መዓልቲ ዳርጋ ናብ 12 ናብ 13 እዩ ተሪፉ። ብመስዋእትን መውጋእትን እቲ ካልእ ብመስዋእትን መውጋእትን። መስዋእቲ ብመጠን መውጋእትና ክትሪኦ ከለኻ ዝወሓደ ነይሩ ክበሃል ይከኣል እዩ። ኣብታ ናይ መጀመርያ መዓልቲ ክሳብ ከባቢ ዝኾኑ ትሽዓተ ዝኾኑ ስዋኣት ነይሮምና። ካልእ ዝበዝሐ ግን ውጉእ እዩ ነይሩ። እዚ ባትሪ ዝበሃል ኣወዳድባ ናይ ሓገዝቲ ብረታት ንመጀመርያ ግዜ ኣብዚ ጊንዳዕ ኢና ንፈልጦ። ሸሞንተ ትሽዓተ ሞርታር 81፣ እዚ BM 24፣ እዚ BM 21፣ ነፈርቲ 130፣ 120 ዝበሃል ብምሉኡ ብሓንሳብ ኣብ ሓደ ቦታ ተኣሲሩ እዩ ዝትኮስ ነይሩ። ኣብ ጸቢብ። ሓደ ኣብ ጸቢብ ቦታ። ሕጂ ነታ ሓይልኹም ሒዛቶ ዝነበረት እስከ ገምጋም ንኺዶ፣ ንኣብነት ብሜትሮታት ንኺዶ፣ ኣብዚ ምናልባት ኣርኢኻኒ ነርካ ክሳብ 30 ናይ 40 ሜትሮ ትኸውን ኣብዚ። እወ፣ እወ። በዚ ክንደይ ትኸውን ትኸይድ ነይራ? ስጋዕ እዛ ገምገም እዚኣ በዚኣ ዘላ፣ እንተ እንደዛ ከውሒ ትሪኣ ኣለኻ? እዛ ከውሒ ትጥወ ናብኣ ትወርድ። እዚኣ እንታይ ትበሃል እዛ ከውሒ እዚኣ? ወላ ሓንቲ ሽም የብላን እዚኣ። ኣይነበራን። ሽም ኣይነበራን። በቃ፣ ስለዚ ካብዚኣ ናብዚኣ ክንሪኣ ከለና ዝተደሚረን ናይ 50 60 ሜትሮ እያ። እታ ሓይልኹም ስብዚያ ደላ ማለት እዩ። ኣብዚኣ ደላ ሓይልና፣ እወ። ኣብዚኣ ሕጂ ኣብ ሰለስተ መዓልቲ እዚ ዝበሃል ዘሎ መስዋእቲ ከፊልኩም፣ ትሽዓተ መዓልቲ ከፊልኩም ሽዑ። ትሽዓተ ስዋኣት። እወ፣ ትሽዓተ ሰባት ኣብ ዝተሰውኦም ተጋደልቲ መውጋእቲ እውን ኣሎ። ጸላኢ ኸ ብመንጽር ናትኩም መስዋእቲ ከመይ እዩ ነይሩ? ከምዚ ትብሎ ዘለኻ ኣዝዩ ከቢድ ደብዳብ እዩ። ምኽንያቱ እዚኣ ተታሒዛ ማለት ባጽዕ ተታሒዛ ማለት ስለ ዝኾነት ከቢድ መስዋእቲ ትኸፍሉ ነይርኩም። ጸላኢ ኸኣ ነዚ ቦታ እዚ ከልቅቕ ዘይተፈተነ ብረት እውን የለን ኣብዚ ኢልካዮ። ኩሉ ዓይነታት ብረት ኣብዚኣ፣ ኣብዛ 50 ሜትሮ ንዓኹም ትወርድ ነይራ። እወ። ብኡ መንጽር ከኣ ካልኦት ከኣ ነናተን ኣስማት ኣለወን ከኣ ተጋዳላይ ዳዓረደለን ከኣ ከምኡ ነይረን ማለት እዩ። ሕጂ ማዕረ ክንደይ ከም ጸላኢ ዓቕሚ ሰቡ ተጉድልሉ ነይርኩም? ዋ፣ ዓቕሚ ሰብ እንታይ እሞ ክትብለኻ? ሬሳ ኣብ ልዕሊ ሬሳ እዩ ዝወድቕ። ሬሳ ኣብ ልዕሊ ሬሳ ይወድቕ ጥራይ ደይኮነ፣ ዋላ እቲ ከቢድ ብረት ናቱ እውን ኣብቲ ልዕሊ ሬሳ፣ ኣብቲ ልዕሊ ተደራረበ ሬሳ እዩ ዝወድቕ ነይሩ። ፈሊኻ ሬሳ እዚ ናይ እገለ፣ እዚ ናይ እገለ ክትብለሉ ትኽእል ሬሳ እውን ክትረክብ ኣይትኽእልን ኢኻ። ዝተሓዋወሰ ሬሳ እዩ ነይሩ። ከምዚ ቆጽሊ ገረብ፣ ከም ገረብ። ጸላኢ ነዚ ቦታ እዚ እውን፣ በዚ ቦታ እዚ ክመጽእ እውን ኣቐዲሙ ፍሉጥ እዩ ነይሩ። ምኽንያቱ ክራማት ስለ ዝነበረ ግመ እዚ ቅድሜና ትርእዮ ኣለኻ፣ እዚ ናይ ጸላኢ ንብሎ ዘለና፣ እዚ ግመ እዚ ክፍት ከብል ከሎ፣ ልክዕ ከምዚ ቆጽሊ፣ ዝተለጋገበ ቆጽሊ ዝመስል ሰራዊት ኢና ንርኢ። እቲ ግመ ክፍት ክብለልካ ከሎ። ጸላኢ እውን በዚ ክመጽእ ምዃኑ፣ ነዛ ቦታ እዚኣ ይጥምታ ምህላው፣ በዚ ቦታ እዚ ይጥምት ምህላውስ ኣቐዲምና ተገንዚብናዮ ስለ ዝነበርና፣ እኹል ምድላው ነይርና። ብቡምባ ኢድ ሰብ ኣብ ልዕሊ ሰብ፣ ሰብ ኣብ ልዕሊ ሰብ፣ ሰብ ኣብ ልዕሊ ሰብ ክንዲ ዝኾነ እዩ ኸኣ ነዚ ቦታ እዚ ጸላኢ ክሰብሮ ዘይከኣለ። መብዛሕትኡ ግዜ ሰዓት ክንደይ ይኸውን ነይሩ እቲ ኲናት ዝካየደሉ፣ ዝጽዕቐሉ ከባቢ? ኣብ መጀመርያ እዋን ኣብቲ ከባቢ ሰዓት 5:30፣ 5 ወጋሕታ፣ ወጋሕታ። ዳዝዳዝ ዓይነት እዩ ዝጅምር፣ ይውዕል፣ ይሓድር። መጀመርያ ከቢድ ብረት ድዮም ዘጽዕቑልኩም? ወ፣ ልሙድ ስራሕ ናይ ጸላኢ ከምኡ እዩ። እወ። ከቢድ ብረት ይድብድብ፣ ከቢድ ብረት ድብድብ እንድሕር ጀሚሩ። ክንደይ ሰዓታት ትድብድበኩም? ንኣብነት 5:30 እንድሕር ደኣ መጥቃዕቲ ይጅምሩ ኣለዉ፣ ቅድሚኡ ድዩ ኣቐዲሙ ንፍርቂ ሰዓት፣ 1 ሰዓት ድብድበኩም? ከምኡታት ከባቢ። ኩሉ ዓይነት እዩ ዝወርድ ኣብዚ? ኩሉ ዓይነት። እንተ ብኸመይ ትከላኸልዎ ነይርኩም እዚ ከቢድ ብረት? ሓደ፣ እዚ ቦታ እዚ ብሓደስቲ ኢና ንመጽኦ ነርና። ዝኾነ ምድላው ኣይገበርናሉን። ድፋዕ ሰሪሕና፣ እኹል መከላኸሊ ሰሪሕና፣ ተኸላኺልናዮ ክበሃል ኣይከኣልን እዩ። ኣብ ጥራይ ጎልጎል ኣብዛ ትሪኣ ዘለኻ፣ ከምዛ ሕጂ ዘላታ፣ ከምኣ ኢና ተኸላኺልናያ። ምናልባት ድሒሩ እቲ ኲናት ቆቁሩብ ናይ ሓደ መዓልቲ ናይ ክልተ መዓልቲ ትንፋስ እናሃበ ምስ ከደ፣ ከም ኣሃዱ እውን ንሕና እስካዕ መወዳእታ ግንባር ጊንዳዕ ደፍረስናሉ ብዙ ኣይኮናን ነርና። ዝተፈላለዩ እዋን ትቀያየር ኢኻ። እወ። እስካዕ በዚ ኸይድና፣ በዚ ንኸይድ፣ ብኹሉ ኢኻ ትኸይድ። እቲ ውግእ ቁሩብ ትንፋስ ክህብ እንዳጀመረ ምስ ከደ ግን ሕጂ ኣይረኣየናን ኣሎ እምበር ድፋዓት ኣሎ። ኣብዚ ሕጂ ኣሎ፣ ኣሎ። ዝተሃደመ ዝተደብደበ ድፋዓት ነይሩ። ከምኡ እንዳበለ ድፋዕ እንዳስራሕኩም ከይድኩም፣ ግዜ እንዳነውሐ ምስ ከደ፣ እወ። ኣጉናድ እንዳቆረስኩም ምስራሕ እዩ ነይሩ ማለት እዩ። ምስራሕ እዩ ነይሩ ማለት እዩ። እቲ ድፋዓት ኣብ ዝነበረ ምስ ናይ ሳሕል ክንሪኦ ከለና ከመይ እዩ? ተዛማዲ? ተዛማዲ እዩ። ተዛማዲ እዩ። ኣብ ዳሕራይ ግዜ ዝማዕበለ ተዛማዲ ክበሃል ይከኣል እዩ። ተሰሪሑ እዩ ኣይተሰርሐን ክንብሎ ኣይንኽእልን ኢና። ኣብቲ መጀመርያ እዋን እዚ ሕጂ ዝገልጸልካ ዘለኹ ምስ ጸላኢ ዝነበረ ጥምጥም ግን ንሱ ጎልጎል ንሕና ጎልጎል ኢና። ብልጫታት ናይ ከቢድ ብረት ናይ ጸላኢ ኣብ ግምት ኣእቲኻ ረኣዮ ነዚ ሕጂ። እወ። እቲ ጽንዓት ናይ ተጋዳላይ፣ እቲ ተወፋይነት ናይ ተጋዳላይ፣ እቲ ናይ ምውጋእ ክእለት፣ እቲ ናይ ምውጋእ ሜላ፣ ብዓቢኡ ኸኣ እቲ ተወፋይነት ናይ ተጋዳላይ ብኡ ዓቁኖ። ስለዚ ብረት ኣብ ነብሱ እያ ትዓልብ ነይራ። ትመጽእ ኮላ እወ። እቕበላ ማለት እዩ፣ ቦታ ኸኣ ኣይለቅቕን። ኣይለቅቕን። ስዋኣቱ ቀብር፣ ውግኣቱ ንሕክምና ወስድ ማለት እዩ። ልክዕ። ዕረፍቲ ዘይብሉ እንዳተተኻኸአ ነብር። ልክዕ። ኣብዚ ዝነበረ ሕጂ ተወፋይነት ብፍላይ እስከ ትዝክሮም ሕጂ? ንኣብነት ቅያታት ኣሎ እንዶ፣ እዚ ኸዓ ዓመትን ሰለስተ ወርሕን ዝተኻየደ እዩ። ብፍላይ ከዓ ክሳብ ንስኻ ዝነበርካሲ ቅያ ዝሰርሑ በጃ ዝሓልፉ ጀጋኑ ኣለዉ። መስዋእቲ ከዓ ሎማዓንቲ ተሰዊኡ ከዓ ንፅባሒቱ እቲ ካልእ ስዋእካ እሞ እስከ እቲ ተወፋይነቱ ንገረኒ ብንፅልና ኣስማት እናጠቐስካ ንኣብነት ከም ኣብነት ክኾና ዝኽእሉ ሰባት። እምቧእ ኣነ እኳ እቲ ቅያን ጅግንነትን እቲ ካብ ሓደ ናብ ሓደ ነጻጺልካ ዝረአ ጅግንነት ወይ ቅያ ነይሩ እዚ ቦታ ኢለ ክዛረብ ኣይደልን። ሓደ ካብ ሓደ ዘይፈላለ ቅያ ናይ ጅግንነት ናይ ኩሉ ሰብ ብማዕረ ዳርጋ ክበሃል ዝከኣል ከም ዝነበረ እየ ዝፈልጥ። ግን ምናልባት ካብኡ ናብኡ ካብኡ ናብኡ ሓንቲ ኣብ ኣእምሮኻ ደብዳብ ጽዑቕ ዝስከር ኣሎ። ጽዑቕ ደብዳብ ምስ ነበረ ሓንቲ ኣምሓራይ ሓሊፋ ንድፋዕና። ሓሊፋቶ ድያ ሓለፈቶን እውን ተረዲእዋ ድዩ ተረዳእና ይርዳእካኒ። ምኽንያቱ እዚ ቦታ እዚ ብትክን ደሮናን ግመን ኣይረኣእን እዩ። ሓደ ርእይዋ ዑስማን እዩ ዝበሃል ጸላኢ በዚኣ ሓሊፋ ኣላ ይብለኒ። ደሓን ሓሊፋ ዶ ደሓን ኪድ እሞ ኪድካ እንታይ ግበር ኢለ ከይዱ ኣብታ ድሕሪት መጺኡ ቀቲልዋ መጺኡ። ፍሉይ ጅግንነት እዩ። በቐንዱ ግን ከምዛ ኣቐዲመ ዝበልኩኻ እዩ። ሓደ ካብ ሓደ ነጻጺልካ ዘይትሪኦ ጅግንነትን ተወፋይነትን እዩ እዚ ቦታ ዝተኻየዱ። ኣብዚታት ብፍላይ ናይ ኢድ ብኢድ ብቡምባ ብዙሕ ቅያታት ተሰርሑ እዩ እምቦ ዝበሃል። እስከ ከመይ እዩ ነይሩ? ብፍላይ እቲ ዳርባ ናይ ቡምባታት። ዝበዝሐ ጸላእ እኮ ብቡምባ እዩ ዳርጋ ተቐቲሉ ክትብሎ ትኽእል ኢኻ። ኣዝዩ ጽዑቕ ሬሳ እዩ ኢለካ ኣቐዲመ ከም ዝበልኩኻ። እቲ ጽዑቕ ሬሳ ንባዕሉ እቲ ዝበዝሐ ብቡምባ ኢድ እዩ ተቐቲሉ ክበሃል ይከኣል እዩ። ድሒሩ እውን ሓገዝ ናይ ከቢድ ብረት ናይ ሃና ናይ ወገን እውን ነይሩ እዩ። ብማዕረ ናይ ጸላኢ ድመጣጠን ኣይኹን እምበር ክመጽእ ጀሚሩ እዩ። ኣብቲ መጀመርያ ቀዳማይ፣ ካልኣይ፣ ሳልሳይ መዓልቲ ስጋዕ ገለገለ ምውዳእ ድግበር ሓገዝ ናይ ከቢድ ብረት ብዙሕ ነይሩ ክትብሎ ኣይትኽእልን ኢኻ። ደሓር ግን እንዳተወዳደብና እንዳተረጋጋእና ምስ መጻእና በቲ ዓቕሚ ናይቲ ውድብ ሓገዛት ነይሩ እዩ። ግን ኢድ ብኢድ እዩ ነይሩ። በቃ ኢድ ብኢድ እንተ ኢለካ ከዓ ብቡምባ ቡምባ እዩ ነይሩ ማለት እዩ ብኻልእ መንገዲ። ኣብዚ ነይርኩም ከምዚ ንብሎ ዘለና፣ ግን ምስኡ ከዓ ክንሪኦ ከለና ጎቦ እዩ እዚ። መውረዲ እውን ኣዝዩ ኣሸጋሪ ቦታ እዩ። ነዚ ተሒዝካዮ ከዓ ምቁፅፃር ናይ ባፅዕ እውን ንፀላኢ ኣብ ሓደጋ ኣትዩ ፀላኢ ንክቆፃፀራ ዕድል ዝህብ እዩ ከም ዝበልካዮ። ምክንያቱ እዚ ንሰባርጉማ ንታሕቲ ንጋሕቴላይ ዘውርድ ቦታ እዩ፣ ሰፊሕ ጎልጎል እዩ ዘሎ። ካብዚ ነቕ ዘይምባል እዩ ከዓ እቲ መግቢ ይኹን ውግእኻ ትሕክመሉ ቦታ ከመይ ነይሩ? እስከ እሱ ከዓ ስእሊ ሃበና። መግቢ በየን እቲ መጸኩም ነይሩ? መግቢ ብድሕሪት እንዲ ድመጽእ፣ እቲ ዝኸፍአ ነገር ኣብዚ እንታይ ነይሩ መስለካ? እቲ ጻዕቅን ክብደትን ናይቲ ውግእ ጥራይ ደይኮነ፣ ጻዕቅን ክብደትን ናይቲ ባህሪ እውን ነይሩ እዩ፣ ክራማት ምስ ምዃኑ። ምኽንያቱ ማይ ለይትን መዓልትን ጀበብ ይብል። እዚ ቦታ እዚ እውን ቁሩብ ሸታሕታሕ በሃላይ እዩ፣ ብማይ ግዜ ክትሪኦ ከለኻ። እቲ መግብኻ ንባዕሉ ኣብ መገዲ ማይ ተሃሪሙ መጽእ። ዋሕዲ ነይሩ ክበሃል ኣይከኣልን እዩ። ምስ ባጽዕ ምትሓዝ እኹል ፊኖታት ነይሩ፣ ባኒ እውን ይመጽእ ነይሩ እዩ። ግን ኣብ ገለ እዋን ዳርጋ በስቢሱ ክትበልዓሉ ዘይትኽእል ኩነታት እናኾነ እዩ ድመጸካ። ብዝኾነ ተጋዳላይ ነቲ ኩሉ ዝበሃል ዘሎ እቲ ባህሪኡ፣ እቲ ክብደት ናይቲ ኲናቱ፣ እቲ ዝብለካ ዘለኹ ናይ ስንቂ ኩነታቱ፣ ናይ ምጽዋር ባህሪ፣ ብቐንዱ እቲ ናይ ምጽዋር ባህሪ፣ እቲ ተወፋይነት፣ እቲ ድልየት ናይ ተጋዳላይ ስለ ዘሎ ብዙሕ ግምት ኣይህቦን እዩ ነዚ ትብለን ኢልካ ትሓተኒ ዘለኻ። ጽቡቕ መነባብሮ እዩ ነይሩና ክብለካ ኣይክእልን እየ፣ ግን ንተጋዳላይ ኩሉ ነገር ጽቡቕ እዩ። በዚ እዩ ሓሊፍዎ ተጋዳላይ። ወዲ ቀሺ፣ ምስዚ ክትብሎ ዝጸናሕካ ኣብዚ ነዊሕ እዩ እቲ ምርብራብ ተኻይዱ። ግንባር ጊንዳዕ ከዓ ተዘካሪ ጊንዳዕ እዩ ኣብ ታሪኽ ብረታዊ ቃልሲ ህዝቢ ኤርትራ፣ ኣብ ታሪኽ ህዝባዊ ግንባር ክንሪኦ ከለና። ንስኻ ምርብራብ ከዓ ኣብ ናቕፋ እውን ሰሜናዊ ሳሕል ብምሉእ ግንባር ሳሕል ክንሪኦ ከለና ከዓ ነዊሕ ዓመታት ምርብራብ ዝተኻየደሉ እዩ እሞ እስከ ኣወዳድረለይ። ኩሉ መሪር እንድዩ? ኣብ ኩሉ ግንባራት እኳ ነይረ ክብለካ ክእል እየ፣ ግን ዝበዝሐ ዝነበርኮ ግንባር፣ ግንባር ሰሜናዊ ምብራቕ ሳሕል እዩ። ግንባር ሰሜናዊ ምብራቕ ሳሕል ምዛ ኣነጻጺረ ክሪኦ እንተኾይነ፣ እዚ ቦታ እዚ ትሪኦ ኣለኻ፣ ጸላኢ፣ ንሕና ኣብ ዘለና ንብል ኣለና፣ ጸላኢ ከዓ ኣብ ዘሎ ንብል ኣለና። ሕጂ ኣብዚ ዘሎ ጸላኢ ብስልታዊ ዓይኒ እንድሕር ርኢኻዮ፣ ኩሉ ብልጫታቱ ኣብ ግንባር ጊንዳዕ ብሓፈሻ እንተርኢኻዮ፣ ብስልታዊ ዓይኒ ናይቲ ኣተሓሕዛ ናይቲ ቦታ ብልጫ ናይ ጸላኢ እዩ። እሱ ብርኽ ዝበለ እዩ። ኣብ ብርኽ ዝበለ እዩ። ንኹሉ ነገር ናትካ ምንቅስቓስ ዝቆጻጸሮ እዩ። ከቢድ ብረት ኣበይ ናይ ክሃርም፣ ከመይ ገይሩ ክሃርም፣ ሱ ባዕሉ ሓባሪ ብዘይደልየሉ መንገዲ ክሃርም ይኽእል እዩ። ስለዚ እንታይ ደኣ ኣብዚ ጠጠው ኣቢልና፣ እዚ ኩሉ ብልጫታት ናይ ጸላኢ እናሃለዎ እንከሎ እንተኢልካኒ ግን፣ እቲ ጽንዓት ናይቲ ተጋዳላይ ጥራይ እዩ። ብስትራቴጂ ብምንጻር እንድሕር ርኢኻዮ፣ ብኩሉ ግንባር፣ እዚ ግንባር እዚ ብልጫታት ናይ ጸላኢ ብስልታዊ ዓይንነት መሬት እንድሕር ርኢናዮ ማለት እዩ። ብቅርጺ መሬት። ብቅርጺ መሬት ተርኢናዮ። ናቕፋ ምናልባት ብተዛማዲ ኣብ ገለ እዋን ናህና ብልጫ ዘለዎ፣ ኣብ ገለ እዋን ናቱ ብልጫ ዘለዎ ከም ግንባር ኢልካ ክትዛረበሉ ትኽእል ትኸውን። ሰሜናዊ ራእሲ ሓል ግን እቲ ዝበለጸ ዝሓሸ ብልጫ ናይ መከላኸሊ። ናይ መከላኸሊ ብልጫ ናህና እዩ ነይሩ ክበሃል ይከኣል እዩ ከም ግንባር። ብመንጽር ድፋዕ ክንሪኦ ከለና እውን ኣብኡ እወ። እቲ ዝሓሸ ድፋዓት እወ። እውን ቀልጢፍካ ናይ ምስራሕ እወ። ኣብኡ እውን ነይሩ። እወ። እስከ እዘን ቦታታት ኣርእየኒ፣ ምናልባት ናብዚ እንዳተንቀሳቐስና እዚ ፊትና ዓቢ ጎቦ ኣሎ በዚ እሞ፣ እዚኣ ኸኣ እንዳ ሓረስታይ ንብላ ዘለና። እስከ በዚ ኣለካ፣ ጸላኢ ኣብዚ እዩ ዘሎ። እወ። ብጸጋምካ ኣሎ፣ ንወገን ምብራቕ ኣሎ፣ ንስኻ ንምዕራብ ኣለኻ። በዚ ኸኣ ብፊትካ ኸኣ ጸላኢ እዩ ሒዝዎ ዘሎ። እወ። እዚ ስንጭሮ ምስ ከድካ እሞ እስከ ኣርእየኒ ካበይ ናበይ እዩ ጸላኢ ተዘርጊሑ ነይሩ? እቲ ንዓኻ ዝረኣየካ በታ ናትካ ዓይኒ። ሕጂ እዚአን ናልካ እዚ ናህና ጭፈታ ንብለን በዚ ርኢኻና ኣለኻ? እወ፣ ጨፈታ በዚ ጎና ጭፈታ። ኣላ። ጅባኣ ጌርና በቲኣ ምስ ከድና፣ እዚ እቲ በሪኽ ንሪኦ ዘለና ምቋዕ ነጋሪት ዝበሃል እዩ። እወ። እዚ ኩሉ እዚ ከምዚ ኢልና ንሪኦ ዘለና፣ እዚ ኩሉ እዚ ናይ ጸላኢ እዩ። ስለዚ ካብዚ ብምዕራብ ከባቢ ትሒዝካሲ፣ ደቡብ ገይሩ ክሳብ ምብራቕ መጺኡ ኣሎ ኣብዚ ማለት እዩ። እወ። ኣብዚኣ እውን ቀሪብካ ኣሎ። እዚኣ፣ እዛ ንእሽተይ ኢኹም ንስኹም በዚኣ ነበርኩማ ማለት እዩ፣ እንዳ ሓረስታይ። እወ፣ እዚኣ እንዳ እዛ ንሪኣ ዘለና። እዚኣ እያ ማለት እዩ። እስከ ምሳኹም ዝተኣሳሰራ ካልእ ኣሃዱታት እንዳመን ነይረን? ካብዛ ድብለካ ዘለኹ ከውሒ እዛ ሰራው እዚኣ መፈላለይና ኢልካ? እወ፣ ካብዚኣ ጀሚራ እወ። እንዳ 81 እያ። እወ፣ ካብዚኣ? ካብዚኣ ጀሚራ። ካብዚኣ ጀሚርካ? እወ። ካብዛ ገረብ፣ ዕምርቲ ገረብ ደላ ጀሚርካሲ? ኣትሒዝካ ስጋዕ እታ ዝባን እዛ ከውሒ፣ እዛ ከውሒ ኣለካ ደላ እዚኣ? ስጋዕ እዛ ከውሒ ታሕቲ ብከውሒ። ካብኡ ሒዞም ተኣሳሲሮም ይኸዱ ማለት። እዚኣ እንዳመን ነይሮማ? እንዳ 81። እንዳ 81 ነይራ። ሓንቲ ሓይሊ ድያ ነይራ ኣብዚ ሕጂ ማለት ድዩ? ዋላ ዋ። ተኣሳሲሩ እንዲ ድኸይድ፣ ይቕጽል እዩ እቲ ማለት እዩ። ብርጌድ እንዳ 81 ምሳና ምንባሩ እምበር። ስለዚ እስኹም ኣብዚኣ እንዳ 61 ትውድኡ ማለት እዩ። እወ። እንዳ ሓረስታይ ሲ ኣብዚኣ ትውድእ። እንዳ ሓረስታይ ኣብዚኣ እቶም ትውድእ። ካልእ በዚ ነይሮም ድዮም ናትኩም? ሽዑ በጠሎና በዓል ጭፈታ ገለ ንብሎ ዘለና እኮ ናህና እዩ። ናትኩም እዮም እወ። ሒዞሞ ስጋዕ ኔው ማለት እዩ፣ እወ። ስጋዕ ታሕቲ። ስጋዕ ኣበይ ይበጽሑ ነይሮም? ጨፈታ ትሒዝካ ናበይ ይወርዱ? ናህና? እወ፣ ናህና። ካብኣ ንምለስ ነጆ፣ ናብዚኣ ካብዚኣ ኸኣ። ስለዚ እዚ ኩሉ ጸላኢ ኣሲርዎ ዘሎ ብምሉእ ማለት እዩ። እወ። ስለዚ ኣብ ውሱን ቦታ ኢኹም ነይርኩም። እዚ እወ። ኩሉ ደብዳብ ክንሪኦ ማለት እዩ። ሕጂ ክትሪኦ ከለኻ ንድሕሪት ተመሊስካ፣ ድሕሪ 31 ዓመት ኢኻ ኣብዚኣ ትድይባ ዘለኻ፣ ሕጂ መጺኻ ዘለኻ። ኣብዚ ቦታ እዚ ምምጻእኻ ሕጂ እንታይ ፈጢርልካ ኣሎ? ምኽንያቱ ኣብዚ ብዙሓት ስዉኣት ቀቢርካ ኢኻ። ብዙሓት እውን ተወግኡ ዝሰንከሉ እውን ብጾትካ ኣብዚ ርኢኻ ኢኻ ማለት እዩ። ክሳብ እታ ንስኻ እውን ተሃሪምካ ካብዚኣ ኢኻ ወጺኻ እሞ፣ ኣብዚ ኸኣ ድሕሪ 31 ዓመት ኢኻ ኣብቲ ቦታ እቲ ዕድመ ሂብካ መጺኻ ዘለኻ እሞ፣ እስከ ተሓሕዘለይ ምስኡ። ስምዒታትሲ ይፈራረቕ እንድዩ? እዋእ፣ ይፈራረቕ እወ። ብዙሕ ነገር ኢኻ ትርኢ። እዚ ሕጂ ንሪኦ ዘለና መሬት፣ ናይዚ ቦታ እዚ፣ እዚ ኩሉ ሕጂ ክንድይቦ ዝጸናሕና ምሕላፍ ከሊእና ዘሎ እዚ፣ እዚ ቦታ እዚ ብቡምባን ብገለን ተሓሪሱ፣ ብመሰረቱ ገረብን ዝኾነ ነገር ዘይትርእየሉ ቀላጥ መሬት እዩ ነይሩ ዝትርእዮ ዘለኻ። ቀላጥ ቆጽሊ መሬት ዝበሃል የብሉ። ኣይነበሮን። ትርእዮ ዘለኻ ሕጂ። እዚ ሕጂ እዚ እምኒ ትርእዮ ዘለኻ እዚ ኩሉ ተፈሊጡ እዩ። እዚ ሕጂ ሽም ወጺእዎ ነይሩ ብተጋደልቲ ዙዕ ተባሂሉ። ዙዕ ዝበሃል ሕማም ምሽ ኣሎ? እዚ ናይ ቆርበት እወ። ክስታይ ዝገብር? ሕልፍ ሕልፍ ኢሉ ጻዕዳ እወ። ዝወጽእ። እወ። ነዚ ኸኣ ተጋደልቲ ደውፅሉ ሽም እዩ ሕጂ። ዙዕ ኢሎሞ ዙዕ ሕብሪ ኢሎም። ቀይሩ ማለት እዩ፣ ነጠብጣብ ነይሩ። ነጠብጣብ ገይሩ ማለት እዩ። መሃረምቲ። እወ። ሕጂ ብዙሕ እዩ ንድሕሪት ዝመልሰካ። ካብ ቅርፂ መሬቱ ጀሚሩ እቲ ዝሓለፈ ገድሊ፣ እቲ ዝሓለፈ ከቢድ ኲናት፣ እቲ ዝተኸፍለ መስዋእቲ፣ እቲ ዝሓለፈ ሕሱም መነባብሮ ይረኣየካ መቸም። ግን ከድካ ከድካ ኣብ መወዳእታ ብመትከል እውን ሕማቕ ሓሊፍካ ኣብ ዓወት ኣብ ራህዋ ክምጻእ ከም ዝኽእል ኣሚኑ ስለ ዝተጋደለ ተጋዳላይ ብዙሕ ዘገርመካ ነገር ኣይኮነን። ብዙሕ ኣይገርመኒ። ኣነ ግን ንድሕሪት ተመሊሸ ድሕሪ 30 ዓመት ኣብዚ መጽየ ከም ህሉው ነዚ ዛንታ እዚ ከዘንቱ ምኽኣለይ ብጣዕሚ ክስታይ ይስምዓኒ። ወዲ ቀሺ፣ ኣብዚ መዓስ ኢኻ ተሃሪምካ? እቲ ዕለት እኳ ከም ዝብለካ ብርግጽ ኣይዝክሮን እየ፣ ግን ኣብ ካልኣይ መዓልቲ፣ ኣብዚ ምስ ኣተና ኣብ ካልኣይ መዓልቲ። ካልኣይ መዓልቲ ኢኻ ተሃሪምካ? እወ። ኣብ ምንታይ ከ ተሃሪምካ ሽዑ? ነፋሪት እያ ንዓይ መጀመርያ ኣብዛ ከውሒ እዚኣ ትሪኣ ኣለኻ? እዛ ከውሒ እዚኣ፣ እወ። እወ። ኣብኡ ኣብቲ ከባቢ ነይረ ምስ ተኪኤ። እታ ነፋሪት ክትመጽእ ክትሰምዓ ኣይትኽእልን ኢኻ። እቲ ቡምባ ምስ ዓለበ ምስ ተፈጀረ ጥራይ ኢኻ ትሰምዖ እምበር፣ ምስቲ ዝነበረ ጻዕቂ ናይ ከቢድ ብረትን ካልእን፣ እታ ነፋሪት በየን መጺኣ፣ መኣስ መጺኣ እውን ኣይዝከረንን እዩ። እወ። እቲ ቡምባ ተደርብዩ ምስ ተፈንጀረ፣ የማን ጸጋም ንኹላህና ፋሕፋሕ መሰ በለ ጥራይ እዩ ንዓይ ዝርድኣኒ። ሽዑ እቲ ዝቐንዲ ክስታየይ እውን እቲ ሓመድን ገረብን ናይ ዓይነይ እዩ ቁሩብ ቀንዲ ተኣሽሙ እምበር ከቢድ ማህረምቲ እውን ኣይነበረንን። ኣይነበረካ። እወ። ሽዑ ካብዚ ኸይድካ ኢኻ ማለት እዩ ለቒቕካ? እወ። ቅድሚኡ እውን ስንክልና ኣለካ፣ ኢድካ ህሩም ኢኻ። እወ፣ 85። ኣበይ ኢኻ ተሃሪምካዮ እሱ? ኣብ ባረንቱ ናይ 85 መጥቃዕቲ እዩ። ኦኬ። ባረንቱ ዳርጋ ዘይተሳተፈት ኣሃዱ እውን ኣይነበረትን። እወ። ከቢድ ኲናት እዩ ናይ 85 እውን ኣብ ታሪኽ ከም ዝምስክሮ። ከምኡ ኢልካ ከለኻ ኢኻ መራሒ ሓይልን ተዋግእን ነርካ ማለት ድዩ? እወ። ኣይከብደካን ነይሩ? ምኽንያቱ ምሉእ ኢድካ ኮንካ እውን ከቢድ እዩ ኲናት ኖ። እቲ ሓሞት ኣሎ፣ እቲ ድሌት ኣሎ፣ ግን ስንክልና ናይ ኢድ ከኣ ኣብ ብዙሕ ነገር ክትሕግዘካ ተጸግመካ ትኽእል እያ እሞ፣ ከመይ ጌርካ ትመርሖ ነርካ? ብድሕሪኡስ ነዊሕ ዓመታት ተጋዲልካ፣ 6 ዓመት ማለት እዩ። እንታይ መስለካ፣ ብዘይ ቀልዓለም እቲ ምስቲ ሽዑ ዝነበረ ሰብ ኮንካ ክትጋደል፣ ንስኻ ምናልባት ከም ሓላፊ መራሕ ሓይሊ ክትከውን ትኽእል፣ መራሕ ጋንታ ክትከውን ትኽእል እምበር፣ ኩሉ እቲ ሰብ ሓላፍነቱ ፈሊጡ፣ ግቡኡ ሓላፍነቱን ፈሊጡ ዝሰርሕ ሰብ ስለ ዝነበረ፣ ምስቲ ሰብ እቲ ክትሰርሕ ዘጸግም ነገር ኣይነበረን። ጸጊምኒ ከኣ ኣይፈልጥን፣ ቀልዓለም ዘይብሉ። እወ። ተጋዳላይ ወይ ተጋዳሊት እስከ ግለጾ እንተትብሉኻስ ከመይ ምገለጽካልና? ኩሉ እቲኻ ፍቕሩ፣ ለውሃቱ፣ ምትሕልላይ፣ እቲ ንብሎ ዘለና ንሃገር ተወፋይነት፣ እቲ ኣነ ክሓልፍ ንስኻ ጽናሕ፣ ብዙሕ ነገራት ኣሎ፣ ሰሓቕ ኣሎ፣ ዕርቃን ጥሜት ኣሎ፣ ኩሉ ነገር ሓዋዊስካ እስኪ እቲ ተጋዳላይ ወይ ተጋዳሊት ግለጸለይ እስከ እንተ ዝብለካስ እንታይ ምበልካኒ? ብኸመይ ምገለጽካዮ ንተጋዳላይ ወይ ንተጋዳሊት? ኣነ ደኣ እንታይ ዓቕሚ ኣለኒ ንተጋዳላይ ንተጋዳሊት ክገልጽ ምበልኩኻ መጀመርያ። ኣብኡ ስለ ዝነበርካ ንስኻ እምበር፣ ንስኻ ደይበልካዮ እሞ መን ክገልጾ እዩ? ሕጂ እንታይ መስለካ? ኣብኡ ስለ ዝነበርኩ እቲ ከመይ ገይረ እሞ እንታይ ዓቕሚ ኣለኒ ንተጋዳላይ ክገልጾ ምባለይ ክገልጽ ስለ ደይክእል ኣይኮንኩን ከምኡ ዝብለካ ዘለኹ። ናይ ተጋዳላይ ዓቕሚ፣ ናይ ተጋዳላይ ተወፋይነት፣ ናይ ተጋዳላይ ድልየት፣ ናይ ተጋዳላይ ኩሉ ነገር ክትገልጽ ቃላት ኢኻ ትስእነሉ። ቃላት ስለ ዝስእነሉ እየ ከምኡ ዝብለካ ዘለኹ። በዘን ዝተወሰና ቃላት ተወፋይነቱ፣ እቲ ተበግስኡ፣ እቲ ድሌቱ፣ እቲ ሰሓቑ፣ እቲ ምትሕልላዩ፣ እቲ ኣነ ክሓልፍ ንስኻ ጽናሕ፣ ኣነ ክጠሚ ንስኻ ብላዕ፣ ኣነ ክዓርቕ ንስኻ ተኸደን፣ ኩሉ እዚ በብዝተፈላለየ መንገዲ ወይ ኣገባብ ስለ ዝግለጽ ጥራይ እየ። እኹል መግለጺ ናይ ተጋዳላይ ኮይኑ ከኣ ስለ ደይስምዓኒ ጥራይ እየ ኣነ ዓቕሚ የብለይን ክገልጽ ዝብለካ ዘለኹ እምበር ክገልጾ ስለ ደይክእል ኣይኮንኩን። ታሪኽ ኤርትራ ብፍላይ ከኣ ናይ ብረታዊ ቃልሲ ህዝቢ ኤርትራ ካብኡ ናብኡ ናይ ህዝባዊ ግንባር ክትሪኦ ከለኻ ነዊሕ ዓመታት ናጽነት ኣብ ምምጻእ ዝተቓለሰ ውድብ እንተሎ ህዝባዊ ግንባር እዩ። ኣብ መወዳእታ ክንሪኦ ከለና እስከ እዚ ታሪኽ እዚ ኸኣ ክውንነት ናይ ኤርትራ ኣብ መወዳእትኡ ዘበሰረን ዘተግበረን ህዝባዊ ግንባር እዩ። እዚ ኸኣ ታሪኽ ናይ ታሪኽ ኩሉ ኤርትራዊ እዩ። መንእሰይ ከኣ ክፈልጦ ኣለዎ እዚ ታሪኽ እዚ። እቲ ዘይትርኽ እንታይ ክገብር ኣለዎ? ምኽንያቱ እቲ መንእሰይ ታሪኽ ክፈልጥ ኣለዎ ክንብል ከለና እንድሕር ታሪኹ ዝነግሮ ዘየለ እውን ክፈልጥ ኣይክእልን እዩ። ታሪኽ ዝነግር ተረኺቡ እውን ነቲ ታሪኽ ዝስዕብ እንድሕር ዘይተረኽበ ኸኣ እቲ መንእሰይ ከኣ ኣይቅበልን ኣሎ ክንብል ኢና እሞ እስከ ኣብ ምንጋር ከመይ ኣለና? እቲ ታሪኽና ኸኣ እቲ መንእሰይ ከኣ ከመይ ከነመሓላልፈሉ ኣለና? ኣብዚ ተሓሒዝካስ ነቲ ጠቓሚ ክኸውን እዩ፣ ነቲ ወለዶ ሓጋዚ እዩ ትብሎ ምኽሪ ሃበና። ሕጂ እንታይ መስለካ፣ እቲ ኣብ ህዝባዊ ግንባርሲ እቲ ከምዚ ገይረ ምባል ብዙሕ ልሙድ ኣይኮነን። ኣባል ወይ ተጋዳላይ ናይ ህዝባዊ ግንባር ከምዚ ገይረ ካብ ምባል ከምዚ ክገብር ጥራይ እቲ ዝቐሎ ንዕኡ። ካብ ምንታይ እዩ ከምዚ ዓይነት ኣተሓሳስባ መጺኡ? ምናልባት ደቂቕ መጽናዕቲ የድልዮ ይኸውን። ብሓፈሽኡ ግን ተጋዳላይ ህዝባዊ ግንባር ከምዚ ገይረ፣ ከምዚ ሰሪሐ ኣይብልን እዩ እምበር፣ ተጋዳላይ ህዝባዊ ግንባር እንተዝዛረብ፣ ታሪኹ እንተዝነግር፣ ነፍሲ ወከፍ ተጋዳላይ ሓደ መጽሓፍ ምሓተመ ነይሩ። ከምኡ ይረኣየኒ ኣነ። ግን ከምዚ ዝብለካ ዘለኹ፣ ከምዚ ገይረ፣ ከምዚ ሰሪሐ ናይ ምባል ልምዲ ኣይጸንሐን። ግን ሕጂ ተመሊስካ ክትሪኦ ከለኻ ሃስዩ ዓቢ። ተጋዳላይ ይሓልፍ እዩ ዘሎ። ተጋዳላይ ይሓልፍ እንድሕር ኣልዩ ኸኣ እቲ ታሪኽ ሒዝዎ እዩ ዝሓልፍ ዘሎ ኢልና ኢና ንዛረብ ዘለና። ስለዚ እዚ ዘሎ መንእሰይ ሓላፍነቱ ተሰኪሙ ቀጻልነት ናይዚ ሃገር ከውሕስ እንድሕር ኮይኑ፣ ነፍሲ ወከፍ ተጋዳላይ፣ ብህይወት ዘሎ ተጋዳላይ እታ ዝፈልጣ ንዑ ምናልባት ንእሽቶ ኮይና ትስምዖ ትኸውን፣ ነቲ ቀጻሊ ወለዶ ግን ዓቢ ነገር ስለ ዝኾነ ተጋዳላይ ህዝባዊ ግንባር ታሪኹ ክነግር፣ ታሪኹ ከተሓላልፍ፣ ታሪኹ ከውርስ፣ ተሓታታይ እውን ምዃኑ ክፈልጥ ክኽእል ኣለዎ ይብል ከም ርእይቶይ። የቐንየለይ። ንሕጂ ኣብዚ ከኣኽለና እዩ።